ሰላም
ኢየሱስ ክርስቶስ ተለምና በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገሮቹም አሁን ሰላም ለቤተ ክርስቲያን እግዚአብሔር ባርኩ አምላክ አባቱ በዘጋታ መሪያ ለተባረከ ወልደ አምላክ ለይኩ ዘናራም ወዳረም ወዳስ ያለ ወዳረታ ያለው ይላል ዓለም ተዛመረ የነበረው ኢየሱስ በዘመና ተቆ እና ዘዘለ ባዳ ተቆ ወደቆ ያወራ ዳሰረ ማርያም ዘባስ ማርያም ማርያም ቤትመረ መንግስተ ሰማያት ዘማርያም በረከት በዓለም በእንትና በእንትና ማርያም ተገበሩ ዓለም በእንትና ማርያም ተበሩ ዓለም ሄዋን እንግዲህ በራቀም ለሚሽቱ እንደሮተ ወደ እንትና ማርያም ማርያም ተሰብስሉ ቢገታሉ ወለ በእንትና ማርያም ሰቦተ አይ ለዚህ ተገዘ አይ ለዚህ ከራውቶ አይ ለዚህ ከራውቶ ወጣው ወደ እንትና ማርያም ወደ እንትና ማርያም ተገዘ አብርሃም ማርያም አብርሃም ሙሴ ዳዊት ወደሰ ጎበዛ ሰላሰላይ ወሰዶ ወደሰ ማርያም ገለጋው ወንጎሎ ዘንጋ አባው ከዳሩ ካንተና ማውሃ የቅዱስ ሞራይታና ተመንቶ ወደደብሮ ያን ወደሰ መላእክት ከገሮ ጋሊ ለናስ አብሮሱ ወፈቶ ወደደ ማለ ከራሚ አምሮ ከመንተ ማርያም ወደ ማርያም ወደ ከመንተ ማርያም ወደ ማርያም ወደ ከመንተ ማርያም ወደ
ቅዱስ ቅዱስ እግዚአብሔር ፍጹም በሰማያት ወምድር በእሳተ ስብሐቲከ ቅዱስ ቅዱስ እግዚአብሔር ፍጹም በሰማያት ወምድር በእሳተ ስብሐቲከ
ሰማያተ ወምድር ቅዱሳተ ስብሐቲከ ለስሉስ ቅዱስ መንፈስ ቅዱስ ለጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ መንፈስ ቅዱስ ለጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ ለጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ፍጹም ምሉዕ ሰማያተ ወምድር ቅዱሳተ ስብሐቲከ ለስሉስ ቅዱስ ይደሉ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ ቅዱስ ለጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ ይደሉ ቅዱስ ለጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ፍጹም ምሉዕ ሰማያተ ወምድር ቅዱሳተ ስብሐቲከ
መንግሥተ ሰማይ
ወቃለት ዝድለ ጊዜ አበርካተ ሰማይ ሰማያት መንግሥተ ማውሰብ በእንተ ነፍሰ ገብርከ ከመ ክርስቶስ በእንተ ነፍሰ አማት ከወለተ ገብርኤል በእንተ
ውስጥ መካበያታት ሰላም ውስጥ አዳራሻት ሳን ያሉ እንደ አዋታይ ውጽእ ኢየሩሳሌም ሰላም ኩነኪ ይብላ ምንት ቤተ እግዚአብሔር አምላክና ኢለሰና ግብር አለው
የዘላለም ዓለም ክብር ምስጋና ነው ይሁን። የሉቃስ አሰርተ ከፍቅድ ሀለት ሳፍጻሜ በዚህ ጎይታ ድማ ቃልኦ ሰብዓስ ሰብዓሰብ ብትመተገሩ ከዓ ኣብቲ ንሱ ዝኾነ ዘበለ ከተማን ስፍራን ከቅድሚ ኢልዓሎም በለም ከዓ እኽሊ ብዝሕ እዩ ዓየይቲ ግን ኣሕለት እዮም። ስለዚ ነቲ ጎይታ ኣኺ ንእኽሊ ዓየይቲ ክልኤ ፈልንዎ መገድኹም ሂዱ እንሆ ኣነ ከመባጊዕ ናብ ማእከል ተጓድጉ ሰደኩም ኣለኹ ኣፍላን ለቆታን ኣስኣንን ኣይትማልኡ ኣብ መገድን ሓደ እኳ ከመዓልካ ይትበሉ ኣብዝኣተኩማ ቤት ቅድሚ ነዛ ቤት እዚኣ ሰላም ይኹም በሉ ኣብኣ ወዲ ሰላም እንተሎ ሰላምኩም ኣብኡ ክሓድር እዩ እንተዘየሎ ግና ሰላምኩም ክምለሰልኩም እዩ። ኣብታ ቤት ከዓ ንበሩ ንዓይ ዓስቢ ግቦ እዩ እሞ ኣባታቶም ካብ ዘሎ ብልዑም ስተይን ካብ ቤት ናብ ቤት ኣይትሕለፉ ኣብዝኣተኩማ ከተማ እውን ተተቐበልኩም ዝቐረበልኩም ብልዑ ኣብኣ ንዘለኩም እማ ተሕብኡ መንግስቲ ኣምላኽ ናባኻትኩም ቀሪባ ኣላ ኣበልዎም ኣብታ ዝኣተኩማ ከተማ እንተዘይተቐበልኩም ግና ናብ ኣደባባይ ወፂኹም ካብ ከተማኩም ዝደገበና ተጓጓ
ነግፈልኩም ኣለና እታ ምስ ኣምላኽ ነበኻትኩም ከም ጠረቐትግና ዝፍለጡ በሉ እታ መዓልቲ እቲኣ ካብ ነታ ከተማ እቲኣ ሰዶም ከም ዝቐልል እብለኩም ኣለኹ ወይንኺ ኮራዝን ወይንኺ ቤተሳይዳ እዚ ኣባኻትክን ዝተገብረ ሓይሊ ኣብ ጢሮስን ስለናን ተገይሩ እንተዝኸውን ሲባዕ ተኸዲነን ኣብ ሓሙሽቲ ተቐሚጠን ቀደም ንተረስሓ ነይረን መዓልቲ ፍርዲ ግና ኣብ ንዓኻትክን ጢሮስን ሲድናን ክቐልል እዩ ኣብቲ ቅፍሪ እንዳኻብ ንስኸ ክሳዕ ሰማይ ደወልዕል ክትግኺ ክሳዕ ሲኦል ከስ ክትንከራረብ ኢኺ ንዓኻትኩም ዝሰምዕ ንዓይ ሰምዕ ንዓኻትኩም ዝንዖ ድማ ንዓይ ይንዕቕ እቲ ንዓይ ዝቕበል ከዓ ነቲ ዝለኣኸኒ እዩ እቲ ንዓይ ዝንዕቕ ከዓ ነቲ ዝለኣኸኒ እዩ ዝንዕቦ እቶም ሰብዓሎኻ ከዓ ጎይታይ ኣጋንንቲ ድማ ምስምካይ ብዙእን ኣለዉ እናበሉ ብሓጎስ ተመልሱ በሎም ሰይጣን ከም መብረቕ ካብ ሰማይ ወርድ ከሎ ሪኢኹሞ እንሆ ተመንን ዕንቅሪት ኩሉ ሓይሊ ጸላእን ክትወፁ ስልጣን ይመኩም ኣለኹ ዝጐድኣኩም እኳ የልዎን ግና ከስልኩም ኣብ ሰማይ ስለ ተጻሕፈ ደኣ ኣዝኹም ትሓጐሱ እምበር መናፍስቲ ስለ ተመልኩልኩም በዚ ኣይትተሓጐሱ እታ ግዜ እቲኣ ንሱ እታ ግዜ እቲኣ ኢየሱስ ብመንፈስ ቅዱስ ተሓጐሰ በለውን ኣቦይ ጎይታ ሰማይን ምድርን እዚ ካብ ደታትን ካብ ለባማትን ስለ ዘሓባባዮ ንህፃናት ከዓ ስለ ዝገለጽካዮ እወ ኣቦይ ስምረካ ኣብ ቅድሚኻ ክንዲ ስለ ዝኾነ ኣመስግነካ ኣለኹ ኩሉ ካብ ኣቦይ ተዋሂብኒ ንወዲ መን ምዃኑ ብዘይ ኣቦ ሓደ እኳ ዝፍልጦ የልዎን እቦ ከዓ መን ምዃኑ ብዘይ ወድን ወዲ ከዓ ክበልጸሉ ዝፈተውን እምበር ሓደ እኳ ዝፈልጦ የልዎን ኣብ ደቀ መዛሙርቱ ብልፂኑ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልዮምሲ ኣይረኣይዎን እዚ ንስኻትኩም እትሰምዖ ዘለኹም ከዓ ክሰምዕዎምኦ ነዚ ንስኻትኩም ትርእይዎ ዘለኹም ዝርኢ ዓይኒ ብፅዓት እየን ይብለኩም ኣለኹ በሎም እንሆ ከዓ ሓደ ፈላጥ ሕጊ መምህር ናይ ዘለኣለም ህይወት ንትወርስ እንታይ እግበር ኢሉ ክፍትኖ ተንስአ ንሱ ከዓ ኣብ ሕጊ እንታይ ጽሑፍ ኣሎ ከመይ ስለነብብ በሎ ንሱ ከዓ ንእግዚአብሔር ኣምላክካ ንኩሉ ልብኻ ንኩሉ ነፍስኻ ንኩሉ ሓይልኻ ንኩሉ ሓሳብካ ናፍሮ ምጽኣይካ ድማ ከመልስኻ ይትመለሰሉ ንሱ ከዓ ጽቡቕ መለስካ ከምኡ ግበር እሞ ብህይወት ክትነብር ኢኻ በሎ ንሱ ግና ርእሱ ከጸድቕ ደልዩ ንኢየሱስ ብጻየይከ መን እዩ በሎ ኢየሱስ መሊሱ በለ ሓደ ሰብ ካብ ኢየሩሳሌም ናብ ኢያሪኮ ክወርድ ከሎ ኣብ ኢድ ከተርቲ ወደቀ ገፈፍዎን ከትከትዎን ዳርጋ ሙት ገይሮም ከዓ ገዲፎም መውቀዱ ኮነ ከዓ ሓደ ካህን ነታ መገዲ እቲኣ ክወርድ ከሎ ርእይዎ ሓለፈ ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዩ ሓለፈ ሓደ ሳምራዊ ሓላፍ መገዲ ግና ናብኡ መፀ ምስ ረኣዮ ከዓ ደንገጸሉ ናብኡ ቀሪቡ ኣቁሳሉ ሰፈፈሉ ዘይትን ወይንን ከዓ ኣፍሰሰሉ ኣብ ኣድጉ ኣወጢሁ ናብ ማሕደር ኣጋይሽ ወሲዱ ኣደዮ ንሱ ብሓይቲ ድማ ክልተ ዲናር ኣውፅኡ ነቲ ሓላዊ ማሕደር ኣጋይሽ ሃቦ እሞ ተኻናኸሞ ንዕኡ ኢልካ ዘጥፋዕኻዮ ዘበለ ምስ ተመለስኩ ክፈልየካ እየበሎ እቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኑ ኣየናዮም እዩ ይመስለካ ንሱ ድማ እቲ ምሕረት ዝገበረሉ በለ ኢየሱስ ከዓ ኪድ ንስኻ እውን ከምኡ ግበር በሎ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ ማርያም እትበሃል ሓፍቲ ድማ ነበረታ ንሳ ከዓ ዘረባኡ ክትሰምዕ ኣብ ቀብሪ ኢየሱስ ተቐሚጣ ነበረት ማርታ ግና ብዙሕ ምግልጋል ትጽዕር ነበረት ደው ኢላ ከዓ ጎይታ ሓብተይ ሓድጋትኒ በይነይ ከገልግሎ ግዲ የብልካን ኢኻ እምበኣከስ ክድገፈኒ ንገራ በለቶ ኢየሱስ ድማ ማርታ ብብዙሕ ነገር ትጭነቕን ትጉይን ኣለኺ እቲ ዘድሊ ግና ሓደ ጥራይ እዩ ማርያምሲ ከዓ ዘይውሰድ ጽቡቕ ነገር ሓርያ ኣላ ኢሉ መለሰላ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ቃል ቅዱስ ወሉ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አትሐወያ ልቦና ዝኾኑ እቲ ገዛእ ርእሶምን እንተኻ ንጹህ መስዋዕቲ ያቅርብሉ ዘዕርብሉ ግዜ ካብ ቤተ ክርስቲያን ክወፃእኻ ምሕረት ምእንቲ ክትረክብ ክሬት ሓጢኣተኒ ነቲ ምንተኻ ዝጽልልን ዘቕርብን ካህናይ ብደጎታ ከመይ ከምቲ ነብዘይ ተጠምቆ ዝውጥዎ ሓቢብካ ከይትወፅእ ኣብ ውሽጢ ቤተ ክርስቲያን ኮይንካ ከዓ ነቲ ካህንፅን በሎ ነቲ ምንተኻ ዝልምኖም ስርየት እንትብሎም ሓጢኣን ኣምላኾም ከነሕስሎም ዝልምኖም ስማዕ ኣታ ሰብ ስርየት ሓጢኣት ክትቅበል ብዘለኣት ዘሎ ኮይንካሲ ስለምንታይ ቤተ ክርስቲያን ክወፅእ ስለምንታይ ገሃልእ ምንተኻ ለኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ምጡቕ ነስኻ ከዓ ስለምንታይ ከምቲ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደጊኻ ተውፃእካ እያ ባዕዲ ኣብ ማእኸላ ስለዘይርከብ ንስኻ ንዘለኣለማ እንተኸይተኣሱ ኣብ ደስጊያ ክትዓቀልካ እያ መርዓዊ ኣብ ዝመፁ ግዜ ዕፅኢቱን መርዓዊ ኣብ ማዕቀል ከፍተሉ ትምግቦውን ባዕድና ኣይተቐህበን እሞ ካብኡ ኣይጥዕምን እዩ ኣብ ግዜ ክርካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ክሳብ ብዘይኩ ከምኡ ዝገበረ ይርክቦ ኣብ ግዜ መርዑ ካብኡ ክበሉን ብኡ ዝኣምን ከዓ ሳዕ ዘላለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ፍጡር ክብሮምን ሰረቀ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ደስ ብሉ ክብሎምን ሳዕ ዘላለም ንሰደት ሓጢኣት ብኡ ህያው ንከውን ዝሃበና ኣምላኽና ብርኡ ይብልዑ ሳዕ ዘላለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ዓለም ሓስካ እግዚአብሔር ኣብ መስለና ስጋና መንፈስና ትውስ ምስፈራ ባማዶ ብዛው ዲያና ባህና መድኃኒያ ኢየሱስ ክርስቶስ ተቆላ ጴጥሮስ ንስኻ ከውሒኻ ንስኻ ከውሒያ ክርስቲያን ሃንፃይ ናይ ሶላ ብሌታ ዳጋ ተጥማም ተባቋሚ ኩለን እዮም መፍትሕ መንግስተ ሰማያት ማእኸል ከመ ሰማይ ሰማይ ተኣስረኸውን ያ ምዝና ኃይል ሰማይ ተፈታኸውን ዘርጋ ንስካ ኢኻ ሰጉትን ኣንስትን ማውቃ ኩሎም በብስሞም ባል መንፈስ ቅዱስ ዝገበርና ጸሎትኹም ሓጢአት በደለኛ ንኹም ጉባኤ ባርባሪኹም ብተት ብዘይፍተትን እንተበደሉ ወይዛን ዘማገልግል ተኻቦታተይን እግዚአብሔር ሓዋቴን ሓቴን ኣጽኒዕ ሓለውን ተማሕፀኖም ከምኡ ሓደተኛ በደለኛ ዝኾንኩና ንኽትባና ምትሃኒ በኣብ ቅዱስ ቅዱስ ኣብ ወልድ መንፈስ ቅዱስ ዘበግዑና ጸሎት ንኹን ሓደ በደለኛ ንኹን ጉባኤ ባርባሪኹም ተበግዑ መሓሪ በኣብ ዝሕረት መፍቀሰት ዝኾና እግዚአብሔር ኣምላኽና ናይ ዓለም ሓጢአት ተረኸበ ናይ ሰውትና ንዝባረትና ስሓብ ተቐበልና ይዘላለም ሕይወት ብላክና ወጎይታ ኩሉ ሓጢአት ትደረገሎ ንስኻ ለዋም ከሰብሖም እግዚአብሔር ኣምላኽና ባዕሉ ተሕመደት መዓትካ ዝረሓተ መጥካ ዝበዝሐት ኣለና ባርያ ሓጢአት ይስገድለይ ኩሎም ሰውትና ንዝባረቶም ካብለን መልግብና ዝረም ጎይታ ብዛረበ ንሰርሖም ናሓን ኩልና ሓድር ዘለናካ ዘገድና ስለልና ናሕሴና ይቀለልና እግዚአብሔር ኣምላኽና ንስኻ ለዋም ከሰቢሖም ወጎይታ ዘበትሓና ማለወ ዘራም በለና ኩሉ ምዃኑ ማሕደርኛ ዝኾኑና ናገርጋለሆና ወጎይታ ብስሪቃና ባሳታ ባባውተ ዘከሮ ባባሳ በበቃለ ዘከሮ ኣምላኽና መናትን ብዙሕ ዓመታት ነብሪ መናትን ብፅምሳን ሓደ ወልና ወይታ ማሕዳገርን ማሓደርትን ምንሓት ስጋ ምስተዋዕላን ፀብካን ምንኣየ ወጎይታ ብሊቃና ባሳትን ኤጲስቆጶሳትን ቀሳውስትን ዲያቆናትን ኣነጎን መዘመራንን ነናግን መነኮሳትን ዝዳእ ተዋሪ ዝንዘብካማትን ሰቡትን ኣንስትን አርገውትን ህፃናትን ኣላቅደ ዘምሳብ ኮይኖም ዘለውን ካብ ኩሉ በትርግነት ምዘሰብና እዮም ነፍሳት ክልተ ተባይ ማልከ ገብረ ክርስቶስ ሁለተ ገብርኤል ሁለተ ጊዮርጊስ ነኩሎም ሰማዕታት ገለትና ምርቶም ንሳብ ሃገሪ ሳፈን ያቆመና ነበርና ኣና ከኩሉ በልን ገምን ካብ ምሕረትን ካብ ዓስሻም ሓምባልና ማሕፈትን ወሰን ምስካዓትን ለወት ሃይማኖትን ምስ ኣረባውያንን ካብ ምግባር ኣርተናና ኦ ጎይታ በብን ሓይልን ልብን ምስ ንባዓልና ይኮና መና ኩሉ ሰዓ ከመለበታተልና ኩሉ ግብ ዘይጣንካ ንዘብሳብ ዘላልመት ኢና ሓምና ሓንበረና ጎይታ ባርና ዘይና ኩሉ ሰዓ ምትምሃብና ምናምን ኩሎም ቅዱሳን ሰማዕታት መንግሥተ ሰማያት ኣብ መጽሓፈ ይጻሕፈልና ጎይታና ኢየሱስ ክርስቶስ ምስሉ መንፈስ ቅዱስን ምስጋና ስላሉ ዘለቃለምን ኩሉ ሰዓት ዘላለም ዓለም አሜን።
Amin.
በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈስ ቅዱስ አብ ሰማየ ሰማያት ወምድር ዘሰዋት ዘምድር ላንሱ ለሰላም ለዓለም ያፍለጥ ተብያ በሰዓት ያፍለጥ ተስተኛ ሰላም እግዚአብሔር ምስለ መስቀል ሆነ ሁሉ ተቆና ቆና ተቆ ጸሪዮ
ቅዱሳን ዘላለሙ አሜን። ትእዛዝ አቡነ ሐዋርያት ዘበትንሳኤ ወያብጽሕዋነ አብርኩ ኢምን በቀልን ቅንዓትን ጽድቅን አየህን
እግዚአብሔር አማሉት ሰላም ብሎን መፍራ አምላክ መራሓ ገብና ምልምን አሎና እግዚአብሔር ዛለት ጥበቡ ክበርነት መኳንንትን ሰብ ስልጣን ምልምን አሎና እግዚአብሔር መጾገብ ዘጠማት ብሸት ልየቱን አቐትዩ ክሓስበሉ ክሓደየለን ኩሉ ዓለም ምልምን አሎና እግዚአብሔር ነገድ የማን ማህደሪዮ ክማኮንና ማህደሪዮ ካብ ሰላም መጾምን ትዝባሕን ጀብስን ዝነብሩ ሰባት ምልምን አሎና እግዚአብሔር እንትንናይ ደስሳይክዎም እንትትምያድን ጽማትን ምልምን አሎና እግዚአብሔር ፈጽም ከረጋግሮም ዝናብን ቢያትን ምልምን አሎና እግዚአብሔር ከማሰብከም ክወጥሆምን ብስራት ምልምን አሎና እግዚአብሔር እናሃገሮም መሶምን ትምሩሃት ምልምን አሎና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻምዖምን ክህቦም እንቲ ዝተሰጡ ሰዓት ምልምን አሎና እግዚአብሔር ወጦት ክውሶም ምሕረቱን ጸጋውን ክልኮሎምን ሕሙማትን ድውያትን ምልምን አሎና እግዚአብሔር ናዕል ክቦታ ክቦምን ትእቶም ካብ ቅድስት ቤተ ክርስቲያን ዝሞቱ ሰባት ምልምን አሎና እግዚአብሔር በደሎም ክሓሰለ ካብ ቅጥዓሙ ናብ ገል ተመሊሱ ፍጹም ትርፍቲ ክህቦም እንቲ ዝበደሉ ኣቦታትና ኣሕዋትና ኣሓትና ምልምን አሎና እግዚአብሔር ዝናብ ኣብ ተድልዮ ስፍራ ከልምን እንቲ ዝናብ ምልምን አሎና እግዚአብሔር አምላክ ሳመሰለምን ዓማምን ክመልን እንትናት አምላክ ምልምን አሎና እግዚአብሔር ምድሪ ዝዝራን ዘጸልም ረክበን እንትፈንድሪ ንኩልና ብጸሎት እንትልምን መንፈስ ሰላም ከርጠና ምልምን አሎና መንፈስ ቅዱስ ንጸንስእ ለብና ክሰብኩ ክንዓቢ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰብ ንቅበል እግዚአብሔር አምላክና ቀሪብና ንለምኖ
በዓለ እግዚአብሔር ናብቲ ዘለዎ ስፍራ ዕረፍቲ ከምንኣቱ ተስፋሂሙና ኣሎ። ግና ምናልባት እናተባባልኩም እናተመረቲ እዚ ከይኣተወ ዝተርፈ ይብሉ ንፍራሕ ኣና እውን ከም ንዓቶም ዝተሰብከሎም እዩ ወንጌል ተሰሪፉልና ዝኾነ ነቲ ዝሰምዕዎ ቃል ብእምነት ስለ ዘይተቀበልዎ ኣይተቐበሎምን። ኣና እዞም እናምን ናብቲ እግዚአብሔር ተስፋ ዕረፍቲ ክንኣቱ ኢና። ግና እኳ ግብረ ኣምላክ ከም ፍጣር ዓለም ምድብ እንደነበረ ብጽሑፍ ኣብቲ ኣነ ዘዳለዎ ስፍራ ዕረፍቲ ኣይከኣቱ እዮም ኢለ ቁርጣዓይ መዓልኩ ይብል። ከመይ ብዛዕባ እታ ሰብዒቲ መዓልቲ ኣብ ገለ ስፍራ ኣምላኽ ድማ ካብ ኩሉ ግብሩ ብሰብዒቲ መዓልቲ ኣዕረፈ ይብል። ኣብኡ ኸኣ ደጊሙ ኣብቲ ኣነ ዝዳለዎ ስፍራ ዕረፍቲ ኣይከኣቱን እዮም ይብል። በዓል ኣብዛ ዕረፍቲ እዚኣ ገለ ሰባት ዝተኣቱ እዮም። እቶም ቅድም እስራት ዝሰምዑ ግና ብሰሪ ዘይምዛዞም ኣይኣተውዋን። ስለዚ ኣምላኽ ከምትትትን ሎሚ ድምፁ እንተሰማዕኩም ልብኹም ኣይተምህሩ ይዎ ዝነበረ ክርነዊሕ ግዜ ብኣዳም ገይሩ ከም ብሓድሽ ሎሚ እናበለ ብምዝራቡ ሓንቲ ክልተ መዓልቲ ከም ዝመደበ የርኢ። ኢያሱ ኣዒብዎም እንተዝኸውንሲ ፍርዩ ብዛዕባ ካልእ መዓልቲ ኣይምተዛረበን ነይሩ። በዓል ንህዝቢ ኣምላኽ ዕረፍቲ ሰንበት ተነቢራትሎም ኣላ። ከመይ እቲ ኣብ ዕረፍቲ ኣምላኽ ዝኣተወ ከምቲ ኣምላኽ ኣብ ኩሉ ግብሩ ዘዕረፈ ንሱ እውን ኣብ ግብሩ ይዕረፍ። ንኣብ ሕይወት ፍቅሪ ከምቲ ኣብ ቅድስት ጽዮን ኣብ ልዕሊ ኣቦታት ሐዋርያት ዝወረደ ሐዋርያ ያዕቆብ ኣብ 2:5-7 أنتم فقراتي استسمعوا أملاك لكم ذكروا الإسطوان من ستيم تقورسوا لأن أفتامات من تقدموا أنتم بأرأي عدم لخطاتكم له عالم الإيمان إشغالكم للتدرى أولكم وأفتامات يكون اليوم إشغالكم بأيكم ممكن أن تستسمعوا بأورسوا እቲ ኣብ ቅዱስ መጽሓፍ ዝርከብ ንብፅሒካ ከም ነብስኻ ኣፍቅር ዝብል ዓብዪ ሕጊ እንተደኣ ይፈፂምኩሞ ሰናይ ትገብሩ ኣለኹም። ኣድልዎ እንተገበርኩም ግና ኃጢአት ትገብሩ ኣለኹም።
ይረትዓኩም ማለት ነው። ከምዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኩሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይተቕተል ድማ በለ። ስለዚ እንተዘይዘመኻኳ ካብ እትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩ። ከመይ ምሕረት ኣብ ልዕሊ ፍርዲ ስለ ተቐበል እቲ ምሕረት ዘይገበረ ዘይምሕረት ዋዴ ሓደ ሰብ እምነት ኣላትን ዘበለ ምግባር ግና ኣብ ዘይትህልዎ እንታይ ትጠቕሞ? እዛ እምነት እዚኣ ዶ ከተድፍኖ ትኽእል እያ? እቶም ኣሕዋተይ ፍትወት ስለመኑ ከዓ ናተኣኪቦም ዘለው ስፍራ ተለወፀ። ኩላቶም ከዓ መንፈስ ቅዱስ መልኡ ካልእ ኣመራርን ብትብዓት ተዛረቡ። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ብኩሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዚ ናተ እዩ ዝብል ኣይነበሮምን። ወርያት ከዓ ብብዙሕ ሓይሊ ብዛዕባ ትንሣኤ ጎይታና ኢየሱስ ክርስቶስ ይምስክሩ ነበሩ። ኣብ ኩሎም ኣብ ዓብዪ ጸጋ ነበረ። ኩላቶም መሪት ወይስ ኣባይቲ ዘለዎም ዘበለ ሸይጦም ዋጋ ተተሸጠ የምጽእዎ ነበሩ እሞ ኣብ ጥቓ እግሪ ሃዋርያት የንብርዎ ነፍሲ ወከፍ ከዓ ከም ዘድልዮ ይመቕልዎ ነበሩ። ስለዚ ሓደ እኳ ሽጉር እኳ ኣይነበሮምን። ዮሴፍ ከዓ ሃዋርያ በርናባስ ዝተባህለ ወዲ ንጽልናዕ ዝትርጉሙ ሌዋዊ ቆጵሮስ ዝዓልየቱ ነቲ ዘለዉ ግራሽ ሸጡ ነቲ ገጽ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ከዓ ዝኣምንዎ ዝኩሩ
ቅዱስ ዝኾነ ሓንቲ ቤተ ክርስቲያን ወለድ ወለድ እግዚአብሔር ቅድዕቲ ዝኾነ ዘክራ ድሕነትን መልኪ ክብርቲ ዘላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጋዝና ሓገርና ወድና ናብ ላዕልና ክብሮ ተሓርግና ሓቂ ናይ ጥንቂ ብርሃን ዝኾነ ብፁእ ኣምላኽና ዝወለድክና ደስ ይበልኪ። ወለድ ብድንግል ነብሳና ሓፍ ገብረና ሓጋርና ሓርግና ቦይታና ለመነልና ወለድ ማርያም ቅድስት ድንግል ወላዲተ አምላክ ደስ ይበልኪ። ሓቂ ንግደርሰ ብትልብለኒ ሓጋርና ሓገርና ብፁእ ትኽለመልና ሓቂ ንግስቲ ዝኾንኪ ወልድ ደስ ይበልኪ። ወላዲተ ኣምላክ ሓቂ ዝኾንኪ ደስ ይበልኪ። ማማን አምላክና ወለድክና ደስ ይበልኪ። أقول بيت الله يقول لنا الحمد تعالى يطلق محل الدين وحياتنا نبنا عبدنا حضرنا نبنا كلنا
Bukan
እሱ ከፓትርያ ብግዚኡ እትህብ ቆጽላታ ዘይርግብ ኣበሰብ መሓዝ ማለት
እግዚአብሔር አምላክና ጸሎት ዘለና ጸሎት መስዋዕትን ዘለና መስዋዕትን ዓብዱ ዘለና ቃል ድማ ቀቢልካ ንስኻ ትፈርደሉ ንሕና ድማ ገጽካ ንሪእሉ ንበለልና ዓለም ሰላም ነዚ ዘለና የሃገር ሰላም ንሃገርና ንህዝብና ንጎረባብትና መምርያ ንቤተ ክርስቲያናትና ድማ ሰላም ሃበልና ምስ እግዚአብሔር አምላክና ናና አምላክና መድኃኒና ኢየሱስ ክርስቶስ ዝወርሓት እዚ ስደትካ ስደት ኣዴኻን እናዘከርና ንሓልፎ ዘለና ወርሓት እሞ ከም ስደትካ ስደት ኣዴኻን ዘክዐን ወዳእታት ተገብረሉ ስደትና ከርተትናን ሓሳብ መከራናን ድማ መወዳእታ ክግበረሉ ስደትና ቆምዓሉ ግዜ ግበረልና እዚ በዓለምና ወሉ ዘለና ድማ ስኻብ ሓቓልና ከውሰ ምሕረትካ ንኣኸና ከም ምሕረትካ መርከም በለልና ይትደና ከበጀና ቅድስት ድንግል ማርያም በረኸት ረድኤት ፈለና ብኢድ መላእክት ተሓልወና ነብሳታ ክልትባይና ድንገ ገብረ ክርስቶስ ወለተ ገብርኤል ወለተ ጊዮርጊስ ነብሱም ለም ሰማዕታት ኤርትራ ናይ ነብሲ ተሃበልና ዓዚኖም ዘለዉ ድማ ስኻት ፃናና ዓልና ከምትን ሃዋርያት ዝመሃርካዮም ሰማያት ትነብር ኣቦና እንዳብና ንፅዋዕካ ኣለና
ወንጌል መንግሥተ ሰማያት መንግሥተ ሰማያት ቀሪባላ ወንጌል ዮሐንስ ምዕራፍ 4 34 42 ኢየሱስ ብሎ ብዐይሲ ዋልድ ዝለኣኸኒ ክገብር በይውን ክፍጽም እዩ ንስኻትኩም ዶ ቀውዖ ክሳዕ ዝመጽእ 4 ወርሒ ኣሎ ትብሉ ኣይኮንኩምን ኣዒንትኹም ቋሕ ኣቢሉ እሞ ምድሪ ድሮ ንዓሊል ከም ዝጸዓደወት ረኣዩ እብለኩም ኣለኹ ሓደ ከም ዘብልዕ ሓደ ካልእ ከዓ ከም ዝዓጽድ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕለቱ ይቕበል እቲ ዘርአን እቲ ዓጻድን ብሓሳብ ምንቲ ዝሕጐሱ ከዓ ንዘለኣለም ህይወት ፍረ ይክብ ኣነ ንኣኻትኩም ኣብ ዘይፀዓርኩምሉ ክትዓርቁ ባህኹም ካልኦት ፀዓርቁ ንስኻትኩም ኣብቲ ፀዓሮም ኣትኹም ስለዚ ሰበይቲ ዝገበርዎ ዘበለ ነቢሩኒ ኢላ ዝመስከረቶ ቃል ካብቶም ከተማ እቲኣ ብዙሓት ሳምራውያን ብኡ ኣመኑ እቶም ሳምራውያን ናብኡ መፂኦም ንሳታቶም ክጥመት ለመንዎ ኣብኡ ከዓ 2 መዓልቲ ወዓለ ኣዝዮም ዝበልዑ ድማ ስለ ቃሉ ኣመንዎ ወዲ ዝኣምን ናይ ዘለኣለም ህይወት ኣላቶ እግዚአብሔር አምላክና ዘይትመለሰ በግንባርና ሓደ ወደኋላ ተጠቂዕና መለስና ባዕሎም ተዛርጋዮ መለስና መንልኽማና መተበሉ ጊዜ ሓጋዝ ድሕት ዘይትመለስ ኣባኻነ ልምና ኣለና ወቆይታ ንሕለትና መለስጥቅና መስራሕና ነበርና ሓይኮና ወመዛ ባህልና ዝወደኻያ ወመቀር ሰንደግና ካብና ንልልላለና ምልሓት ተበርካዮ ዝምስል እዚ ትጉህ ደሙና ናና ገደል ተኻን ንኹሉ ህዝብኻን መፈራረ ተኸይኮነና ንሓና ንመደምሰስ በደልና ምዘላለ ስራሕና የመሰስለ ይተላለኹ ንመዋዕወር ለመንፈስ ቅዱስ ንቅዱስና ክበምስናና ንኩሎም ቅዱሳን ዘላለም ዓለም አሜን።
ብዙ ዓመታትን እናይሰለም አልሐልዋት ሁሉና ብዙ ጸጋ ስም እግዚአብሔር አምላክና በንቲ ነገርና ርዕስ ሊቃነ ጳጳሳት አባ አገር ኤርትራ አባ አንቶንያስን በንቲ አርክስ ከተማናት ተሾመ እርሱ ሊቀ ጳጳሳት አባ መቃርዮስን ሃይማኖቶም ክሎትን ዝዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ።
በጣም ተቀበካ ተቀበለና መስዋዕትናና መስዋዕት ቀዳሞ ከመሰመርካ ስመረና ሰላም ተቃናት ከገብረ ክርስቶስ ወለተገብየን ወለተጊዮርጊስ ነፍስ ሁሉም ሰማዕታት ኤርትራን አይነት ሰዓታ አብናን በራቡነ ዘበሰማያት በሰማያት የተከበረ ሚካኤል ከበደ መንግሥተ ሰማያት ዋጋ መዳብ ሰማይ ከሁሉም Apa
ንዓና ኩሉ ግዜ ንዓና ሰናይ ነገር ክሓስቡ ልብፁ ንዓት ሓያላት ዝኾኑ መላእክት ዝከውን ንሳዕ ኣብ ቅዱስ ቤተ ክርስቲያን ከትወከም ሊቃውንት ቤተ ክርስቲያን ሰላምሃ ወአምላክና ነፍሶት በብስማኩም ሓያላት ዝኾኑ ሰላም ዝሓለቕ ኩና ሃይማኖት ኮይኖም ዝሞቱ ዝዓረፉ ነፍሳት ኣቦታትና ጌታትና ኣሕዋትና ንሓተና ዓረፍ ነፍሳት ኣገልግላይ ማቲከ ገብረ ክርስቶስ ወለተ ገብርኤል ወተ ጊዮርጊስ ነፍሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላክና ኢየሩሳሌም ሰማያዊ ዋግኦም ኮፍለም ዕጣን ቁርባን ብወይኒ ቢነርያን ብምምራት መጋረጃ መጽሐፍት እንዳባት በአቁሕ ቤተ መቅደስ ዝሓልዩ ባረክ ክርስቶስ ኣምላኽ ምሕረት ምርካብ ኣብ ምሳናት ኣቅም ዘሎ ኩሎም ዳሕራቶም ኣብ ቅድመ ፍሬድ መደገፅን መንበርካ ምፅዋት ዘቕረብካ ኩሎም ተቐበለሎ እንተጨልቀት ሰብነት ኩሉ ሓጎስ ማእሰርቲ እንተኣስሩ ናብ ስደትና ክኮኑ ዘለዎም ግመርና ግዛት እንተተዓትን ወኣምላኽ ምሕረትካ ድሕድሞ መምህርና ኢየሱስ ክርስቶስ ናባኻ ክንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊ መንግሥትካ ዘክብሮም ንዓይኒ ሓጢአተኛ ባርያም ዘክረን ጎይታ ህዝቢ ከዓ ድሕን ንስኻ እምባርኮ ጎይታ ህዝቢ ከዓ ድሕን ንስኻ እምባርኮ ጎይታ ህዝቢ ከዓ ድሕን ንስኻ እምባርክ ዘለዓለም ሓምድዎም ንዓብዮም ومساء
ገሪት ቀዳሞት አቦታት ከሞትና ህይወት በአኸ ተሳመሩ ካብ ምድርና ሰማይ መለያይቦ ዝኾንኪ መሳለን መጀመርታ ፍጥረት በአኸ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመታት ዝተቐበለ ኣብያ ተዋሃቱ ንሴት ሕያውነቱ ንስኺ ኢኺ ሚሆኖ ምግባሩ ኖካ በክፉእ ማይ ኣይሄ ዝለሓነላ መርከብ ንስኺ ኢኺ ንስዮም ክምንምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዙ መሳልል ያዕቆብ ንስኺ ኢኺ ንዮሴፍ መጠናንዕቱ ንስኺ ኢኺ ናይ ሙሴ ጽላት ናይ ሲና ጸባጦስ ንስኺ ኢኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓዲ ዝወለደትን ዝዓመበትን ዝፈርየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዶን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ዳይ ንስኺ ኢኺ እሰይ በዓል ተመክሐ ሱር ንስኺ ኢኺ ሰረገላ ኣሚናዳብ መሰንቆ ዳዊትን ኣክሊል ሰሎሞንን ንስኺ ኢኺ ዝተሓፅነ ተኽልን ዝተዓጽወ ዕላም ማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ጥንስንስ ድንግልና ዝተነገርክ ንስኺ ኢኺ ዳንኤል ብዘይብካቤ ከም እትወልድ ዝተነገርክ ንስኺ ኢኺ ፋነት ትበሃል ናይ ባቆም እምባ ንስኺ ኢኺ ናይ ሕዝቅኤል ዕፅውቲ ምብራዊት ኣፍ ደርገ ንስኺ ኢኺ ናይ ቤተልሔም ሙላዕ ሕግን ናይ ሚልክያስ ምድሪ ኤፍራታ ንስኺ ኢኺ ናይ ሲለሊሎስ ዕንፀይቲ ህይወት ንስኺ ኢኺ ናሆም ኣሕወይ ቁፅሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ዕንፀይቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌ ሞጎሰ ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእክቲ ሓፍቶም ለይትን መዓልን ኣብ ኣፍ ደጋ ንዝነቕሑ ደናግልን መነኮሳትን ወላድን መመኪቶም ንስኺ ኢኺ ኦ ድንግል መዓዝ ፍትወት ሓልቃት ተጠነስኪ እንታይ ደኣ ካብ ሃናንያ ይምን ሕጋዊ ሩካብየ ዝተወለድኪ ኢኺ ዝተወለድኪ ኦ ድንግል ብቅድስና ምድርና እንደ ኣብ ቤተ መቅደስ ነመክንበር ከምተን ክሳደን ዘንዝፋ ኣዋልድ ዕብራውያን ብፃውቲ ዝዓበኺ ኣይኮንክን ኦ ድንግል ካብ ሰማያ ሰማይ ዝበዘለ ሕብስቲ ዳኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማይ ዝተቐድሐ ሰማያዊ መስተ ዳኣ እምበር ምድራዊ ሕብስቲ ኣይሰተኽን ኦ ድንግል ብቅድስና ብንጽሕና እንዳተሰድኪ ክነበርክ እምበር ከምተን ቅድሜኺ ድሕሪኺ ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱቲ ከም ዝተባህለ መላእኽተ ሰማይ ዳኣ ጥሑኽ እምበር መጣለልቲ ኣቁባብ ኣይተናግዑኹን ኦ ድንግል ከምኡ ስለ ዝኾነ ብንጽሕና ክሕልወ ገዳ ገሲር ሓፂኽ እምበር ንምቅርራብ ኣይኮነን ኦ እግዚኣብሔር ኣብ ንጽናኺ መሳየ ገብርኤል ዝበሃል ብርሃናዊ መልኣኹ ናባኸ ለኣኸ መንፈስ ቅዱስ ናባኸ መጽኡ ሓይሊ ልዕሉ ነትለለፍኪ ድማ በለፍኪ ኣካላዊ ቃል ከዓ ካብ ሕቑፉ ኣብኡ ከይተፈልየ ናባኸ መጽአ ዘይውሰን ክነሱ ጸነስክዮ ኣብ ላዕሊ ካብ ልዕሊ ንኡ ከይጐደለ ካብ ምድሩ ከይተወሰኸ ኣብ ማህተን ክሓለለ መልክዒ ወይ መወርወሪ ዘይብሉ እሳተ መለኮት ኣብ ከርሲ ተሓደረ እምበኣር ከርሲ ምድራዊ ሓዊ ክንምስሎ ግቡእ ኣይኮነን ከመይ ዝሓዊ መጠን ማእኸልን ኣለዎ መለኮት ግና ክንዚ ኣብ ክነቱ ይመስል ክበሃል ኣይከኣለን እዩ ንመለኮት ከም ፀሓይ ወሰን ከምዚ ክቢ ከም ሰብን ውሱን መጠን የብሉን እንታይ ዳ ሕልና ሰብን ኣብ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉ ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር በዓል መሰረት እዩ እምበር ላዕሊ ጠፈር ንታሕቲ መሰረት የብሉን ከምቲ ንጴጥሮስ ተራእዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምን ዝኸልዕል ናብ ምድሪ ምድናን ምትሓት ርእስን የብሉን ንመለኮት ብድዓን ዝራየሉ ገጽን ብድሕሪት ዝውሰጠሉ ዝባን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ በዓል እዩ መለኮት ስድብን ቁሩይ ውኑን እንተዝለኣኻ ብህልውን ዋህቦ ከም ዝኾነ ንኣምን እንተዝተለኣኸ ወዲ ከዓ ብህልውን ወዲ ምዃኑ ንኣምን ኣሕወይ መንፈስ ቅዱስን ብህልውን መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን أبراهام كابيسا كم عبد إسحاق كابيعقوب كم عبد الملكوت كم أيضاً عبده كابوس لا يعبد ودون كمن فسر لا يعبد من فسر سما ولا ينزل ودون ما كان بوايا ينزل كم دي أبراهام حق فطرة إسحاق ذو إسحاق كان يعقوب ذو ملكوت ما يكون أباه
ወልድኻ ውሉድ ብምዃኑ ኣይኣብን መንፈስ ቅዱስ ማዕረዩ መለኮት ኣብ ወልድ መንፈስ ቅዱስ ሓደ ኣምላክ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ። ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናዱ ኣብን ወልድን መንፈስ ቅዱስን የጠቅሑ ኣብን ወልድን መንፈስ ቅዱስን ይልቁ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን የስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሑ ኣብን ወልድን መንፈስ ቅዱስን የልዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የልቁ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመውሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይወርዱ ኣብን ወልድን መንፈስ ቅዱስን ይመርምሩ ብባህሪ ፍሉይ በዓልን ከይበውን ሓድነት ካብ ሰለስትነት ከይፈለና ከምዚ ንኣምን ከምዚ እውን ንእመን በኣካል ተሓዋሲ ከይኸውን ከዓ ሰለስትነትን ሓድነትን ንፍለይ ከም ኣብርሃምን ይስሐቅን ያዕቆብን ሰለስተ ማለትና ኣይኮናን እንታይ ደኣ ሰለስተ ገጽ ክንሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ ኣይንብልን እንታይ ደኣ ሓደ ህላዊ ክርስቶስ ሰለስተ እዩ እነሆ ውግያ ኣይሁድን ውግያ እስማኤላውያንን ብዝተውዕል ዕዋት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና እሞ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያንን ንርእዮም ኣለና ንሕና ግና ሩዕ መገዲ ንዝምህሩ ንስዕብ ከምቲ ሃዋርያት ከምቲ ናብሩ ዝመሃሩና ኣብ ፀሓዩ ብፀሓዩ መንፈስ ቅዱስ እውን ፀሓዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስ ብርሃን ወጋሕታ እዩ ባና ብርሃን ፀልማት ዝለሓቀ ሓደ ብርሃን ወጋሕታ እዩ ኣብ ግሊ ወይኒ እዩ ወልዲ ግሊ ወይኒ እዩ መንፈስ ቅዱስ እውን ግሊ ወይኒ እዩ ኩሉ ዓለም ቅቡል መቀላይ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ መንፈስ ቅዱስ ወደ ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ ንእመን ጸሎተ ሃይማኖት ንብል ምስጋናቲ ናይ ቅድም ነገር ንመለአን ቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ገርሲ ቅዱስ ሓደረ ገፁ ሓዊ እዩ ድምፂ ሓዊ ክዳን ሓዊ እዩ ከመይ ገዚእ ነደርኪ እስኺ ንእሽቶ ኣብካ ይኽእሊ ሸውዓተ መጋረጂ ሓውዳ ኣብ ገርስኻ ኣብ ምንታይ ተዳለወ ኣብ ምንታይ ተዘርግሐ ኣብ ጎድኒ ብሸነኽ የማን እዩ ወይሲ ብሸነኽ ፀጋም ጎድኒ እዩ ንስኺ ንእሽቶ መርዓት ክነስኺ ክንበላቕ ነበርባር ሓዊ ዝኸቦ ዘንፀባረቕ ትርጓዊ መንበርዳ ኣብ ገርስኻ ኣበይ ተዳለወ ኣበይ ከተተኽለ ኣየ ምስግድና ኣደ ምዃን ፅበት ገርሲ ምስፍሓን ብዘይብካብ የኸም ንህቢ ካብ ቃል ዝተረኽበ ጥንሲ ምስ ድንግልና ዝተዋሃደ ሓሊብ እፁብ እዩ ነዚ ክሓስብ ከለኹ ሕሊ ናይ መዓሙ ባሕሪ ባሕርታት ንኽእል ክሕምስ ይደሊ ማዕበላት መሰወር ወድቕኻ የጋፍዖ ከም ብሓድሽ ሓስብ ከለኹ ድማ ሕሊ ናይ ተሰዊሩ ላዕሊ ክወፅእ እሞ ናይ ህያው ዝኸበር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝለዓለ ገና ይፈርን እሞ ንኣየራት ብዛዕ መጠን ንድዕዖም እኳ ይበፅሕን ነዚ ክሓስብ ከለኹ ከዓ ሕሊ ናይ ኣመንጎ ንፋሳት ተፃዒኑ ናብ ምብራቕ ምዕራብ ሰሜንን ደቡብን ናብ ኩሉ ማእዘናት ክነፍር ይደሊ ህልውና ፍጡራት ክርእን ዕምቆት ባሕርታት ክልክዕን ልዕልና ሰማይ ክበርድን ናብ ኩሉን ብኩሉን ይዘውር ግና ናይ ዓቕሙ ስኢኑ ናብቲ ናይ ቀደም ህላው ይምለስ እምበኣር ልሳን ነቢያትን ሃዋርያትን መጠን ዕልየቱን ምውዳስ ዘይኽእል ስለ ዝኾነ ዕልየቱ ዓይኒ መራብዕ ዓምባቱ ናይ ምጠላለ ዘይድፈር ጉርም እዩ በኣና ግና ርሕመት እዩ ዘይርከብ ልዕልዩ በኣና ግና መተባርያ ወሰደ ዘይትርከብ ሓዊ ንሕና ግና ረኣናዮ እናህሰስናዮ ንሱ ከዓ በላዕና ሰቴና ሕጂ እውን ከምዚ እናበልና ንመስግና ኣለና ንጉስ እግዚአብሔር ንጉሳያ ንጉስ ያዘይሙት አቡነ ብርሃን ሳዶት በተመለስና ንጉስ እግዚአብሔር ንጉሳያ ንጉስ ያዘይ አቤታኑ ተደርገን ዕፀይት መስቀል ደሰረ ሆጎይታ ይበለለና ንጉስ እግዚአብሔር ንጉሳያ ንጉስ ያዘይ ሙት
Oh,
ዮሴፍ ተሻይጣ ወጣሙ ወርሙ ዘኸላ ካብዛቱ ወጠዩ አበ ተጓዚ ዘጋበ አባ አደራሽ ወጠዩ
مفتح منكسر سماعتنا على كل ما يتعسكون فتح ما سمع يتفتح لك ونزل كان السماء بسوتنا لما بسمع بعد ما نزل نتعطوا تكون حتى من اللي كانوا على باريخون فلتات زي كنت تقول له كويس على سماع قلبي تعبتين أصلا من كم حالتين يعمل اللي ينزلون كون على تطواري حتى أن نوصل سبحانه من فتح تبت ونعتاد وتمكن حتى من اللي ينزلون كون على باريخون عالم زمان من فلسفة التي نحن نعرفها مسؤول عن صوم أبدا أي العالم يبرع كون العالم ويكون العالم من فلسفة ويجعل العالم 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 تعرف عن معرفة كل صوتنا نسمع الدور كامل كامل ويتابع النزال والمسرحان كنا حسب كلنا عهد بدنا حلقة الناس نحسين يبرنا يبرنا نحن إسرائيل الله كرسي الله ويتابع أنا نتعرض على برنا كل خمس حيوم أجعلنا نزهون عين عقل قلبنا فتحنا ويتابع سلكنا بساتنا أبانا نزبرهم نسق أباسنا أبا مكان زبرهم أملانا نزعمتنا ويتابعنا نزل سلام حلولنا ويتابع كل مرحلة سلطان سلام حلول ويتابع يكان أباساتنا يسقط أباساتنا يركنا أنا መዘምራንን ደናግል መነኮሳትን ረዳት ተዋዋርን ዘብዘብ ተጣማት ዘውቱን ምስናለ ወቱን ዛናትን አብዛኛው ቤተክርስቲያን ጋር ነው ዘለው ተባው ለም ተከርኩ ተሰሳት አየው ቆይታ ወና ሃይማኖት ጸናው ዝሞት ቦታ እንደታና ናሃና ሃና ዘክሮ ነው ሰሙ ዛራ ሚሳቅ ያቆመና ነው ምሳታ ግጥጋና ተከበረ ክርስቶስ ወደ ተገብየል ወተንወል ይስነሱ ለምሳታት ኤርትራስ አብርሃም ሚሳቅ ያቆመና ናናው አብዱ በደልን መርገምን ካምቀደና ማስካም ማለም ወጋዝና ለና ማሐደት ምርክሰትን ይስካት ለወጣ ሃይማኖት መንስ አረማውያን ካምጽ ባራድና ወይታ ተበበን አይን ልብ ምሰው ዓለም አይምረና አበና ከመሳካ መፈታተና كل قبل سيدان كامل تبصان ذل عالم فتناك من الحب ورنا ويتا فعال كامل كامل مساعد مثل عبد الناس سنة ومسكولهم كل ثاني سمايدات أما بسنات أما صحابي وصحابنا ويتنا يسوع مسلم من رسول سن إسكانات أنا بوزن لك كلام من كل سان ذل عالم
ምስለ ሰማይ ዋቆም ሓወን በኩል ዘለሙ ኩሉ ሰዓት ዘላለም ዓለም አሜን Oh
ኢየሱስ ሓጎይታ እዩ ይብል። እቲ ካብ ቅድስት ድንግል ማርያም ዝተወልደ ሓደ ወልድ ተባሂሉ ዝተሰምየ ኩሉ ዝተፈጥረ ንሱ ሓደ ህላዌ ሓደ ኣካል እዩ። ኣብኡ ኣብ ክልተ ዝኽፈል የብሎን። ንስኡ ካብ መለኮቱ ዝፈለየ ኣብ ካልእ ገዝሪ ህላዌ የብሉን። መለኮቱ እውን ካብ ሰብነቱ ዝተፈለየ ኣብ ካልእ ገዝሪ ህላዌ የብሉን። ታይዳ ኣብቲ ሓደ ሰብ ሓደ ህላዌ ዘለዎ ክርስቶስ ጎይታ ድማ ብኣርኣያ ቆሙ ሓደ እዩ። ባርከስ ነቲ ሓደ ብተዋህዶ እንተዘይፈለጥዎ ንሆ ዳግም ነቲ ሓደ ሰብ ናብ ብዙሕ ክኸፍሉ ይግብኦም ብዙሕ ህላዌ ከም ዘለዎ ድማ ይብልዎ። ከመይ ስጋ ካብ ብዙሕ ኣምሳላት ዝተጋብአ እዩ። ካብ ዓፅምቲ መንነታት ሰራውን ስጋ፣ ቆርበት፣ ኣፅፋር፣ ፀጉሪ፣ ደም፣ መንፈስ እዚኣቶም ኩሎም ንሓድሕዶም ፍሉያት እዮም፣ ግና ብሓቂ ሓደ ህላዌ እዩ። ከምኡ ከዓ መለኮትን ሰብነትን ሓደ እዩ። ኣብ ክልተ ህላዌ ኣይክፈልን እዩ። ካብ ሰበይቲ ዝተወልደ ወዲ እግዚኣብሔር ዳእምበር ኩሎም ሰባት ካብ ሰማያት ዝወረደ ወዲ ሰብ እዩ ተባሂሎም ክስመዩ ኣይግባእን እዩ። ከመይ ናብ ክልተ ህላዌ ክኽፈል ከሎ ኣይቅበሉን እዩ። በዘይኮነ ካብ ሰማያት ዝወረደ ወዲ ሰብ ዘይኮነስ ወዲ እግዚኣብሔር ክስመ እዩ። ካብ ሰበይቲ ዝተወልደ ከዓ ወዲ እግዚኣብሔር ዘይኮነስ ወዲ ሰብ ክስመ እዩ። እዚ ንባብ እዚ ስሕተትን ዕልወትን ሰዓብቲ ጳውሎስ ሳምሳቲ ዝመስል እዩ። ንሕና ግና በቲ ካብ ሰማያት ዝወረደ ካብ ሰበይቲ ዝተወልደ ብሓደ ጎይታ ክነኣምን መፅሓፍ እግዚኣብሔር ይምሁሩና እዮም። እቶም ነዚ ዝኣምኑ ግና ኣብ ጌጋዮም ወዲቖም ልቦም ከመስግኑ ዳእምበር ብንባብ ከይፀርፉ ምስቶም ኩሉ ተቃርኖ ዝሓስቡ ኣይሓብሩን እዮም። በትን በረኸትን ናይ ቅዱሳን ኣቦታትና በረኸትን ረድኤትን ናይ ቅዱስ ጳውሎስ ኩላና ይኹን ኣሜን።
ጻድቃን አሰልጣን ተልኮ ሁሉም በዚህ ሰዓት እዚህ አጽበባ አጸገብ አችግር ንዘለው ረህባ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርን ዝርከቡ ሰሓራ ይቀረሉ እማሊ ሳማ ዝነበሩ ዝነበራ ሕጂ ብኣካለ ስጋ ተለዩና ዘለው ኩሎም ሙታን ዕረፍቲ ነፍሲ ይሃቦም ኣብ መሪር ሓዘን ዝርከቡ ርእሳ ቅዱሳን ይገድሶም ኣና ኸ ዘስተውዕላ ኣእምሮ ሂቡ እግዚአብሔር ወዳእታና የጸብቐልና ሰብ እንጌራና አይነብርን ሰብ ካብ ኣብ እግዚአብሔር ዝወፅእ ኩሉ ቃልበት ሰብ እንጌራና አይነብርን እንተዚ ቅድስት ቤተ ክርስቲያን መግቢ ነፍሲ ፈውሲ ስጋ ሕይወት ዘለዓለም ምዃንና ሎማዓንቲ ስርዐቶ ኣቦታትና ኣብ ቅዳሴ ዘለውዎ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝፀሓፎ ምዕራፍ 4 ካብ 34 ክሳብ 42 ጌታ ኢየሱስ በሎም ብልዐይሲ ፍቓድ ዝለኣኸን ንኽገብር እዩ እውን ክፍጽም እዩ ንስኻትኩም ዶ ቆውዒ ክሳዕ ዝመጽእ 4 ወርሒ ሎ ትብልዋ ይኮኹምን ኣዒንትኩም ባሓብሉ እሞ ምድርን ዓፂድ ከም ዘኣስተዓደወት ረኣዩለኩም ኣለኹ ሓደ ከም ዝዘርእ ሓደ ካልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እሞ ዝዓጽድ ውዕሎት ይቕበል ዝዘርአን ዝዓጽድ ብሓንሳብ ንሕወሱ ከዓ ናይ ዘለኣለም ሕይወት ፍረ ይእክብ ኣነ ንዓኻትኩም ኣብ ዘይፀዓርኩሉ ተዓጽዱ ንኣኽተኩም ካልኦት ዝፀዓርሉ ንስኻትኩም ኣፅዓሩ ኣሎ ወዲ ዝኣምን ዘለኣለም ሕይወት ኣላቶ በለወይታ ንደቀመስ ኣብዛ ቅድስቲ ግዜ ከም ቃል እግዚአብሔር ርዮ ኣብ ቁፅሪ 35 ኣዒንትኹም ተሓብሉ እሞ መሬት ዓፂድ ከም ዝበፅሐ ትፍለጡ ቃላት እግዚአብሔር ዝተመስገነ ይኹን ናይ ሎሚ ኣርእስትና ኣዒንትኹም ተሓብሉ እሞ መሬት ንዓፂድ ከም ዝበፅሐ ኣስተውዕሉ ጌታና መድኃኒትና ኢየሱስ ክርስቶስ ሽዑ ንሐዋርያት ሎሚ ንዓና ኣዒንትኹም ተሓብሉ ኣዒንትኹም ተሓብሉ እሞ ረኣዩ ኣዒንትና ቋሕ ምሰበልና እንታይ ኢና ንብል ኣብ ቅዱስ ታሪክ ናይ ሎሚ ጌታ ዝሪኦ ዝነበረ ካልእ ሐዋርያት ዝሪእዎ ዝነበሩ ካልእ ተሳምራዊት ዝሪኦ ዝነበረ ካልእ ሐዋርያት ዝዓይዎ ዝነበሩ ከዓ ካልእ እዩ ስለዚ ጌታ ኢየሱስ ክርስቶስ ኣዒንትኹም ቋሕ ሓብሉ እሞ መሬት ንዓፂድ ከም ዝሰዓደወ ግዜ ቀውዒ ከም ዝበፅሐ ዘርኢ ምክንያቱ ንሳቶም እንታይ እዮም ዝብሉ ነይሮም ቀውዒ 4 ወርሒ ተሪኽዎ ኣሎ ኣዝዩ ከቢድ ፀገም እዩ ማለት ተዓፅድ ዝግባእካ ናይ ቀውዒ ናውቲ ክትቅርብ ዝግባእካ ውዒ 4 ወርሒ ተሪኽዎ ተሊኻ ኣብ ክንደይ ከቢድ ምዃኑ ብምንታይ ኢና ነስተውዕሎ ሎሚ ሰዓት ናይ ዛዕቢ ዝተቐየረሉ እዩ ማለት ስለዚ ብገርህና ምክንዮ ዘይከለና ሳብ ዝገልግሎት ገለ ነገር ተፈጢሩ ማለት ናይ ሓደ ሰዓት ክልሊ ክብሉ ድሕር ዘምፅእ ኮይኑ ናይ 4 ወርሒ ክልሊ ናይ ቀውዒ ናይ ሓጋይ ክንደይ ክልሊ የምሲ ኣርእስትና እንታይ ኣዒንትኹም ቋሕ ሓብሉ እሞ ረኣዩ ምድሪ ቀውዒ ከም ዝበፅሐት ረኣዩ ስለዚ ኣብ ቤተ ክርስቲያን እዚ ምቑቕ ቋሕ መባል ዝምኽፋት እዚ ክበርሃልና ንዕድስ ኣበነ እግዚኦ ዓይንታ ኣይምሮ ወትረ ጭያከ ይራያ ባእዛነ ነሂ ቃለ ዘባህሊትከ ይስምዓ ናበሉ ኩላህና ወኪሎም ኣምላኽ ንዓኻታይ ዝርእያ ዕንቂ ንዓኻታይ ዝሰምዓ ኣእዛን ልቢ ኣለና ቋሕ እንተበልና ናብቲ ጣራን ዝበለኮም ኢና ንርኢ ቋሕ እንተበልና የማነ ፀጋምና ኢና ንርኢ ጎይታ ዝደልዮ ዘሎ ራእይ ንሱ ኣይኮነን ምክንያቱ ኣብ ቅዱስ ታሪክ ሰሪሮም ዘሎ ጎይታ ኢየሱስ ክርስቶስ ንደቀ መዛሙርቱ መግቢ ዕድጉ ንዕዳጋ ይእዎ
السخاء عيوها عين بسمايا وحلف قلت هونو برك معنا النبلين إذا السخاء بمهاد مجدي دريم النبلين استاسامي كافيو أمور دادا بسح حديدا بسح حديدوا بسح للنبلي سلام أمور دادا قل يوسف بحال مدحاني تمثيل مسألة الناس إذا استسوس تايلوا نسوا عليه نسوا تسميه زلق مدحاني عليه لذي رأى درجة بسمايا إلى نقول بس بسمايا جاءوا مثلا أنا رايباتو سويدا يسوس زوج دحلو زلوا بالسحاب الصبر زلوا لأن الأمر هو زلوا لا زالوا برضو اليوم كان على جرع يبعثكم من بالعافية. أما الجزائر صارت يفرقوا يقبل. سبعة هما لنا ذاكر وتهامين سبعة زبل عن أمسيهم بينهم زبل زبل يردوا ما ينبغي بالعسى قاعد يسولفون. إسقاطكم زي فرقوا بالعلة. لازم تعملون تعرف إحنا زين فرقوا. إحنا زين فرقوا سهان عدل سهان علم إحنا زين فرقوا تعرف من مستقبلنا هو زفوا كايلو سبعة أمسيهم ما ندري. kalau kita nasihat kita hanya sebab kita misterinya, kalau saya sebut malah dia masih sudah zerayo, saya sebut hari masih malah dia aku menjadi. Tapi sesuatu yang berbeda. Jadi kita Kristus, ayo pah aku lomo, dari hati kami bersehat, lebih. Jadi kita sampai sudah penuh nafsat. نسحة الصوم نفسها زمان أبزل على ما هو الصوم نفسها إذا نسيا كما زمان هذا نقولي تسعة حكم سبحان نقولي زوج نسيا بس كل اللي يصير بستوعب الوضع بكاس نسوس لكن خالد سنجمع أنسيلي مسبلو هرقو من كعبيو من كل دوس لزين اللي saat menjadi foto bagi alam sebelum nanti segala mana. Kali itu berdominasi bagimu andi berloni. Ilisi fakat istilah yang tergambar ayat tersebut. Kata saat masalahku berdahulu sebagai saling. Nah aku lihat berdahulu kembali ayat ini. Kata aku masalahku zat samrawi سجاونا من الهزار من النسيان. إذا سامراوي سجنوا نفسه النسيان. إذا سامراوي ربع درجة كان في يوم إلهي. لذي سهلكم زي ما بالعي على المجبركم بالعي سيفات زراعة مهجبر يقول نفسه كدهني بسماء سماء وريد. sebab air da'anani, nazar da'anani hasil sedeliana. Jadi bahagian mungkin masalah sebagai amlam amnas al-bayu sama aku sebagai beliau mai sana yang masuk neru beliau ka mai yang disebut kadang amatin tahawus dari buah itu. Sekarang saya perlu beli alami. الذي أعيده فحب الموت رأي مريم عسير عبادة ستسمع زيارة بمزاجر النبي إساس أزاري وريم تايلو إساهر بنسل كبر كتير اللي هو رباه سخاطه من تايلو كوري 4 وردات Kalau kita bersihis, dia kalau merasa bersih dulu, dia kalau sadar dulu. Lazim ayat rupa abrumo ra'ayu. Example berizin kalau dizi, dilemu karabah sahur.
እግዚአብሔር ሁሉ ጊዜ ቀርባዩ እግዚአብሔር ሰዓት ጊዜ ይላል። እግዚአብሔር ሁሉ ጊዜ ቀርባዩ እግዚአብሔር ዘይት ከሁሉ ጊዜ አለ። ሎሚ ንስሐና ጊዜ ሎሚ ለአላህ ቀሬና መሰሉን እንደና ንስሐን ቁርባን እናደርጋለን ሰው ጊዜ ባህ ናይነ ጊዜ ሙሃማ ይፈልጥ ባህ ማለት ድርግ ሙሃማ ይፈልጥ ለዚህ እግዚአብሔር በእዝር ከወሩ ጊዜ ድለይዎ ቀረባ ብሎ ጸወረ አምሸለናል ምስጣኒ ነው እሱ የነገር ሳም አጾዝ ለጸገር ማይሰወር ማይደለ ማዕጾ መስተዓጾ ወደ ቃል እግዚአብሔር ካፈ ሰወረ እግዚአብሔር በእዝር ከወሩ ጊዜ ድለይዎ ቀረባ ብሎ ጸወረ አስቲሙ አቃራት 55 ኢሳያስ ዘብለው ረሲ መገዱ አዘኛ ሐሳብ የሄደ እግዚአብሔር ይመለስ እሷ ረዩ አዚው ረዩ ሊሞ አባላህ ነው ይመለስ ረሲ መገዱ አመፀኛ አማሱ የሄደ እግዚአብሔር ይመለስ ታገርታ ተቆለ እግዚአብሔር በዝር ከወሉ ጊዜ ሊለዩ ቀረባው ተወሩ ስለዚህ በአላህ ዳዊት መዝሙር ዳዊት 32 ወሽሽተ ደግ ዘበለሰ እግዚአብሔር ደግታ ከውን መስተውዓት ከውን ይለና ደግ ዘበለሰ በትክክል ከወሉ ጊዜ ይለካይ ብርቱዕ ሕጅ ከመጽፋ አይና አጥቶ ደግ ዘበለሰ በትክክል ከወሉ ጊዜ ይለካይ አስዒቡ አብል ትንቢት ኢሳያስ ከነዓና ዘዳለው ቃል ታዩ ሐሳባቴ ከሐሳባቱ መገደታቴ ከመገደታቱ ስለዚህ ህዝብ እግዚአብሔር እና አውቀዋለ እግዚአብሔር ተቀበልና እግዚአብሔር ተረቦበት እግዚአብሔር ናአውቀዋለ ናና ግሩት ቆይና አይተርክም አይፈሩም ምክንያቱም አብዚ ሮሪ አይቆሪ መሳለሒ አምሲኻ ጉዳይ ካብ ምስራሕ ክበል ንቀውዒና ሓካይ ክመልስ ቀውዒና ከረምቲ ክመልስ ዝኽእል ስልጣን የብልና ስለዚ ከዓ ጌታ ኢየሱስ ክርስቶስ አብየናይ ጊዜ ከም ዝመጽእ ዋናኹም ዋና ነፍስኩም ወይታ ሓዳርኩም ወይታ ገዛኹም ወይታ ስልጣንኩም አብየናይ ሰዓት ከም ዝመጽእ ኣይትፈልጡ ኢኹም እሞ ኩሉ ግዜ ተዳለዉ ስለዚ እግዚአብሔር በዝር ከወሉ ጊዜ ድለይዎ ቀረባ ብለው ጸውዕዎ ረሲ ይብለሉ ዓመፅኻ ዓመፁ ይደግ እግዚአብሔር ይመለስ እግዚአብሔር ከዓ ክምሕሮይ መገድታተይ ከም መገድታትኩም ኣይኮነን ሓሳባተይ ካብ ሓሳባትኩም ኣይኮነን ስለዚ ኣብታ ጌታ ኢየሱስ ክርስቶስ ምስ ደቀ መዛሙርቱ ዝተዛረበላ ናይ 4 ወርሒ ድልየቲ ንሳቶም ቀውዒ 4 ወርሒ ተረፊዎ ሃይማኖት ጋና ዘለና ናሽቲ ዘለና ንስሓ ጊዜ ይኮነ ናይ ቁርባን ጊዜ ይኮነ እጅጋል ስራሕና ንሰርሕ ንሱ ከነርክበሉ ኢና እዚ ኩሉ ሓሳባት እዚ ኣብ ተጠቃሊሉ ስለዚ ሓሳባተይ ከም ሓሳባትኩም መገድታተይ ከም መገድታትኩም ኣይኮነን ኩሉ እዩ እቲ ሰሪዕልና ዘሎ በረከት ግን ዝናብን ውጭን ካብ ሰማይ ከም ዝወርድ እሞ ንምድሪ ከየስጥዮ ከም ዘፍርን ከም ዘብቁልን ከይገብሮ ዘርኢ ንዘርኢ ግብድ ተመላእ ድማ ከይሃቦ ድሕሪ ኣይምለስን እዚ ሰደድኩም ዘብቃለይ ንሂወት በረኸት እዩ ብኸንቱ ኣይኮነን እቲ ካብ ኣበይ ዝወፅእ ቃል ከኣኸም ክኸውን እዩ ነቲ ኣነ ዝደልዮ መስልን ኣብታ ኣነ ዝብሎ ከዓ ከቐኒዕ እምበር ከምትናባይ ኣይትመለስን እዩ ብሓጎስ ክትወፁ ብሰላም ድማ ክትስመይኹም እሞ ኣኽራንን መረቢትን ቀቅድሚኹም ዕልል ክብልኩም እዮም ኩሎም ኣዋወረሉ ከታውዕልኩም እዮም ኣብ ክንዲ እሾቕ ስፅሒ ኣብ ክንዲ ኣምዐ ፀፆ ክበቁል እዩ እዚ እውን ንእግዚአብሔር ስምን ዘይጠፍእ ዘለኣለማዊ ምልክትን ይኸውን እንታይ እዩ ዘሎ ንእግዚአብሔር በቲ ዝርከበሉ ጊዜ ድለይዎ ቀረባ ብሎ ፀውዕዎ ምስ በለ ነዚ ፃዋዒት ዝሰሚዕኹም
ተተአዚዝኩም ከመሲኹ ዝበረከት እዚ ኣለዎ እግዚኣብሔር ቀረባ ከሎ ድለይዎ በቲ ዝርከበሉ ግዜ ከዓ ፀውዑ ስለቃላት እግዚአብሔር ዝተመስገነ ይሁን። እግዚአብሔር ቀረባ ከሎ ደልዮ ቀረባ ከሎ መፅውዖ ሐዋርያው ቅዱስ ጳውሎስ ለጎይታ ፈቅዶ ዝደለዩ ሳልሳይ ሰማይ ወሲዱ በአካለ ሥጋ ዝተመሰ እዩ። ስለዚ ነቲ ዘይርአ ተቃልያትን ኣዒንቲኩም ቋሕ ኣፍሉ ልዕሊ መካት ሥጋ ናይ ቀሪብ ዓይንና ግን ካልእ መልእኽቲ ኣለዎ። ምክንያቱ ሐዋርያ ጳውሎስ እንታይ ኢሉ እቲ ዝርአ ሓላፊ እቲ ዘይርአ ግን ነባሪ ንሕና ኣብቲ ዝርአ ዘይኮነስ ኣብቲ ዘይርአ ኢና ንጥቀም። ነዚ ጠመተ እዚ ነዚ ራእይ እዚ ክርእዩ ዓይንኩም ቋሕ ኣፍሉ ኣብቲ ካልኣይ መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 4 ካብ 16 ጀሚሩ ከምዚ ኢሉ እቲ ሸዓ ዝሓልፍ ቀሊል ፀበባና ማዕለያ ዘይብሉ ብሉፅ ናይዚ ዓለም ምሉእ ረዚን ፍሪ የዳልወልና እሞ እቲ ናይ ወፃኢ ሰብና እኳ ተበስበሰ እቲ ውሽጥና ኣብ ፀጥባሕ ኢና ንሕደስ ክብሪ ንዘፍስሙ ይኹን። እቲ ዝርአ ንግዚኡ እቲ ዘይርአ ግን ንዘላለም እሞ ንሕና ነቲ ዘይርአ እምበር ነቲ ዘይርአ ይኮነን። ስለዚ ኣርእስትና እንታይ ኣዒንቅኹም ቋሕ ኣፍሉ መሬት ንዓፂድ ከም ዝበፅሐ ኣስተውሉ። ጌታና ኢየሱስ ክርስቶስ ብዛዕባ ምዕፃድ ስርናይ ዝገብን ብዛዕባ ሙናእ መሸላን ፍሉን ከዚሉ ክዛረብ ኣይኽእልን። እግዚአብሔር ዘስተውዕሎ ክረያወና ኣዒንቅኹም ቋሕ ኣፍሉ ረኣዩ እንታይ ረኣዩ መሬት ንዓፂድ ከም ዝበፅሐ ግዜ ነውዒ ከም ዝበፅሐ። ስለዚ ኣብ ማቴዎስ 13 ክትርጉመሉ ከሎ ማእሮስ ህልቀተ ዓለም ውእቱ ወአጸዱኒ እሙቱ መላእክት ከውዒ ዝበልክዎ መወዳእታ ህይወት ሰብ መወዳእታ መፀዋዕታ ናይዚ ዓለም እዚ መወዳእታ ናይ ንስ ወከል ሰብ መፀዋዕታ ከውዒ ዝተባህለ ንሱ እዩ። ሓፃሎ ዝተባህሉ ከዓ መላእኽቲ እዮም። ንነፍሲ ካብ ስጋ ፈልዮም ናብ እግዚአብሔር ዘቕርቡ እዩ። ስለዚ ሐዋርያ ቅዱስ ጳውሎስ ነዚ ራእይ ስለ ዝረኣየ ነዚ ራእይ ስለ ዝበፅሖ እቲ ሸዓ ዝሓልፍን ቀሊል ፀበባና እዩ ማዕለያ ዘይብሉ ክቡር ብሉፅ ናይ ዘለዓለም ክብሪ የዳልወልና እሞ ደገናማ እንተበስበሰ ውሽጥናስ ኣብ ፀጥታ ኢና ንሕደስ። ስለዚ ንሕና ኣብቲ ዝሓልፍ ዝርአ ዘይኮነስ ኣብቲ ዘይርአ ኢና ንክምር ከመይ እቲ ዘይርአ ፅባሕ ክሓልፍ እቲ ዝርአ ስጋና ፅባሕ ክሓልፍ እዩ። ዘይርአ ነብስና ግን ንዘለዓለም ነግስ እዩ። ስለቃላት እግዚአብሔር ዝተመስገነ ይኹን። ወንጌል ዮሐንስ ምዕራፍ 4:35 ኣዒንትኹም ቋሕ። ስለዚ ገዛ መስቀልና ምስቶም ዘይመፁ ምስቶም ዘይተኸታተልዎ ሓፃርያ ተመልእኽቲ ኣዒንትኹም ቋሕ ኣፍሉ እሞ ቀውዒ ከም ዝበፅሐ ኣስተውሉ። ኣዒንቲ ነብስና ደሪቡ ብዛዕባ ቀውዒ ፈሊጥና ቀውዒ ምዃኑ ፈሊጥና ናይ ቀውዒ መሳርሒ ሒዝና ቀውዕና ብግቡእ ከምቲ ንቡዕ ሓረስታይ ከምቲ ህርኩት ሓረስታይ ኣብ ግዝኡ ክንእክብ እግዚአብሔር ዘስተውዕሎ ምረሃበና። ሰይኩም ስለ ዝሰማዕኹምን ትገብሮ ጸሎት ኩሉ እግዚአብሔር ይስማዕኹም። ስለ ቃላት እግዚአብሔር ዝተመስገነ ይሁን።
كما يحللكم ما يهنيكم كلكم عبد الله سلام እግዚአብሔር ለዓለም ይሁን በምስጋና ለእግዚአብሔር አምላክና ዝማሬና ዝማሬ መላእክት ተቀበለ እግዚአብሔር አምላክና እና ሆና አባይ መርጌታ ብዙ ማህሩና ማን ተዓናም ያበልና እናማ የዕድቦን አብላ አብሉ አርስቲያን ይራምናሞ ስጋዊ ምድራዊ ያዊ ዓለማዊ ዘይሆነስ ሰማያዊ ዘላለማዊ አምላካዊ መንፈሳዊ ነገር የዕንትና አህላማ ወይታ በአን ይርዳና እቲ ዝተማርናዮ ዓይን ልቡና አብሉ ቃሉ ናብ ሰማይ ዘጠምት ይበረልና ራይ መልእኽቲ ካብ አቦና ብፁዕ አቡነ መቃርዮስ ኣለኒ ይህ መልእኽት ድማ መጀመርያ ለኹም ቀይን ኣሕዋተይን ባዕልኹም ዝነኣስኩም ሰላም ኣለይ ኢሎም ሰላም ኢሎምም ካልኣይ ድማ ኣጀኹም እዚ ኣብ ዓለምና ወሪዱ ዘሎ كنت قد محجي زحلفة حلف يوم كنت قد محجي مودعتا زد المخاك على نقر زول مودعتا كراكب يمو فتحاتي زولكم دكاي إلام صلاة القحو رقبارو زحلاف الماء يحلف حمام نقر كي يقدف مئنتي كم عمره لما نحن حدكم ترادادو نصبهم دما حلف يمو يحلف حما تدبار يمو حكيلاتكم دما نصبهم دما زيادة ما نصلات منكو زبل نيابونا نمختي يمو نا نصلات كنكح بنا دما عقمي زيادة الدق تهيبناون كابسا بزيزي أتخف فاحنا بدنا نعمل الخون زبيزي فاحتاريخ كوينو زادة كلهم خون التاريخ يزرب كلنا مش بناينا تاريخ يزرب نحنا تاريخ لما يزرب يمو تاريخنا صبق تاريخنا صب نرد أنو نادما ودقنا تنسالو دخمد ما الجفا نقول لكم ما تابير يحجزنا على أي ربنا يروح حبل فنايو ودنا
استلالهم باللي ولدي كلهم زعبهم من المحجي صلاة أفان ودي إدو صلاة كان أفان ودي ودينا بيدور مسيو لما أبيهر مشروع خون يا أبيهر تحسبوه فتسمع يا أبيهر كما كل ما نجر شورا ما نفعل يخوننا وبتا أبونا أبي صلاة كحسبوه سنقول صلاة قبلنا إمام ما ما جابير أكنها الأملاك أبنها تحت صلاة دماء أبيك أخوي ياتو سخازيانات بلاد المهارة أنت معك يوم منفسه براد تسوي صلاة أنك كامو روحي كان ما زيادة كل ما عودت كل ما جابير سخايبون أملاك يتوسع سبب جابير يوم حولنا بالطريق حول أمه يوم سنة سنقول جابير ሰላም ከነከን ይሁን በእግዚአብሔር ይመስገን ይሁን በለፍቲ ማለት አሰቡ ኦንላይን በአካል መጽሐፍ ወራት ከነበረ ማለት ነው ማለት ሽም አቦን ወደም መንፈስ ቅዱስ አማን ናይ ነገር ዝገበረለይ አይ ዛሬ አላቆ ወይታይን አማን መዳ ክርስቶስ መስኖ ካዚ ቱክ ወዲዱ ዘበሃማን መከራ እና አሉና ምን ሳታ አዘ ሳስ ወደ ወደም መስገን አላህ ምስጋና አላህ ነው አሜን ማርቲ ቅዱስ ቦቱ ምስኩራት አባታ አሽትን ዋቴን አለ ወስ በበረኒ አላህም ውዳሰነት ሰማይ ምድር ሁሉ አሜን መስገን አላህ يكون حفظكم كل أن زمن كسر المسؤول لا هذا شيء الاستقامة حفظات على رسولنا يا مزحف شيء أنا كابتن زحف رسولنا وإلى آخره أنا أعلم على الله تعالى أقول حال رسول الله قالوا أنا وإلى آخره على فسنبت ولا حد حاول مرة على فسنبت أتينا عن محور التسويات أنت أدى حتى على فسنبت استقبل هذا هو المولج إذن رميم هذا هو الكفر حتى على فسنبت ada naik kawin dan selesai. Kemudian Yahweh kermai lembagaan alam buah itu ala kesan berstabilat
لنا حالة السنبات ولد حمد على أبو موبايل ممكن على مزحام يوم تمشي على حماة تمالنا والحوافي سنة على أبو خطم تما استقبلوا نايو الحوافي أزول مستقبلوا على أبو حمد عدنا ناس من سنة سنة الشيء مع راحتي هو نعم على الخلاء نعم الحوافي لا أنا كشيء على حونا نتي أبزو يحدش بتقسم نتحلل فيه ويبدأ والباري على زلو مسؤوليو شيء على حونا نتي نزي مسؤولي على فيه مسائل كلها متأشي أبزو مستقبله على أبو لو القانون مفتوح سدرابيت موبايل سدرا ناسي حافظ باتيو على التصفى مثلا ناتي توصل بس حانت حفتنا موضوعنا على قويلة شيء ناي نزحف لها شيء لا نتحف شيء بزيت نالتيو حالات أونلاين صار وأصدقنا على أبو موبايلهم موبايلا شيلا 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 على أبو موبايلهم لا شيء أنا حاولنا نحاول شيء موبايلا شيء على أبو أونلاين أنا أقول ناس بدنا يلا كل أبسي جزء تسكتنا ساعة على نسيت أنا نفس ما عرفنا نعرف زجاجة عن نفس أساس الوقت نحن هذه عصب بحركة سبب
يعني